መርሓባ፣ ሰላም። ሄሎ። ሰላም። ሰላም፣ ከመይ ኣለኩም? ሰላም፣ ከመይ ቀኒኹም ዝኸበርኩም ተኸታተልቲ ናይ ሎሚ መደብና? ኣብ ኣዳራሽ ሃኮሰ ኢና ከነካይዶ። ብምኽንያት ኣህጉራዊ መዓልቲ ሰራሕተኛታት እዩ እዚ መደብ እዚ። ንዚ መደብ እዚ ኣብዚ ናይ መወዳእታ ናይ ውድድር መድረኽ ንኽበጽሑ ብደረጃ ዞባታት ውድድር ክግበር ቀንዩ፣ ናይ ሎሚ ናይ መዛዘሚ እዩ ክኸውን ማለት እዩ። ናይ ሎሚ ዓመት ቴማ ኣህጉራዊ መዓልቲ ሰራሕተኛታት ኣፍራይነት ብንቑሕ ተሳታፍነት ዝብል እዩ። እንኳዕ ደሓን መጻእኩም። 12 ተወዳደርቲ እዮም ክህልዉና። ኣብ መድረኽ በብሰለስተ ክድይቡ እዮም። ኣርባዕተ ሕቶ ድማ ክንሓቶም ኢና ማለት እዩ። ዕድመና ኣኽቢርኩም ብምጻእኩም ኣዚና እነመስግን። ናይ ሎሚ ተወዳደርትና፣ ስምኩም ምስ ጸዋዕኩ ናብ መድረኽ ክትድይቡ። ተኽለ ብርሃን ዓንደ ገርግሽ ካብ ዞባ ማእከል ኤሪቴል፣ ዮሃንስ ተኽለ ብርሃን ካብ ዞባ ደቡብ ሓይሊ ኤሌክትሪክ፣ ከምኡውን መሓመድ ዓሊ መሓመድ ስዒድ ሳልሕ ካብ ዞባ ዓንሰባ፣ ካብ ኮርፖሬሽን ጥሪትን ዘራእትን ዞባ ዓንሰባ። ስለዚ እዘን ሕቶታት ካብ ነፍሲ ወከፍ ዘንቢል ሓሓንቲ ሕቶ ክትሕተቱ ኢኹም። እቲ ውድድር ግን ምዞም ክልተ ምስማኹም ዘለዉ ጥራሕ ኣይኮነን፣ ምስቶም ብምሎም 12 እዩ ክኸውን ማለት እዩ። እቲ ነጥቢ ኣተሓሕዛና ደያኑ ኣለዉና። እንተ ደኣ ሕቶታት ዘይነጸረ ኣሎ ወይ ኣብ ነጥቢ ዋህባ ኸኣ ነቶም ደያኑ ክንገድፎ ኢና ማለት እዩ። ስለዚ ብተኽለ ብርሃን ብኣኻ ክንጅምር፣ ጽቡቕ ዕድል ከኣ እምነየልካ። ኣብ ዘንቢል ቁጽሪ 1 ሓንቲ ቁጽሪ ምረጽ ካብ 1 ክሳብ 12። ኦኬ፣ ቁጽሪ 1። 1። እዚኣ ሓንቲ ዕድል እያ ዘላታ። ሓቂ ወይ ሓሶት እንድያ? ሓንቲ ዕድል እያ። ንኺድ። ንኺድ። ሓራይ ከነንብባ ኢና። ሓቂ ወይ ሓሶት በል። ቻይና ኣባል ጉጅለ ሸውዓተ እያ። ሓቂ። ኣይኮነትን፣ ሓሶት እያ። ሓራይ ተኽለ ብርሃን፣ ናብ ኣቶ ዮሃንስ ተኽለ ብርሃን ክንከይድ ኢና ካብ ዞባ ደቡብ። ኣብ ቀዳማይ ዘንቢል ቁጽሪ 1 ሓንቲ ቁጽሪ። ቁጽሪ 5። ሓራይ የቐንየልና፣ ጽቡቕ ዕድል ንምነ። እዚኣ ምስ ታሪኽ ምትእስሳር ኣለዋ። ብዙሕ ግዜ እውን ኣብ ማዕከናት ዜናና ብተደጋጋሚ ዝጠቐስናያ ስለ ዝኾነት ክትዕወተላ ተስፋ እገብር። ከነንብባ ኢና እታ ሕቶ። ንዓወት ስርሒት ናደው እዝ ድሕሪ ውግእ ዲየን ቢየን ፉ ብሓደ ሓርነታዊ ቃልሲ ዝተፈጸመ ዝዓበየ ስርሒት ብምባል ዝገለጸ ፍሉጥ ተመራማርን ጸሓፍን ታሪኽ ኣፍሪቃ መን ይበሃል? ማስል ዴቪሰን። ቅኑዕ መልሲ። ናብ መሓመድ ዓሊ መሓመድ ስዒድ ክንሰግር ኢና። ካብ ዞባ ዓንሰባ፣ ካብ ኮርፖሬሽን ጥሪትን ዘራእትን። ቁጽሪ 8። ቁጽሪ 8። እዚኣ ምስ ጂኦግራፍ ምትእስሳር ክህልዋ እዩ። ክትምልሳ ኢኻ ቀልጢፍካ ርግጸኛ እየ። ክንሪኣ ኢና። ዝነኣሰት ሃገር ዓለምና መን ትበሃል? ኣበይ ከ ትርከብ? ቫቲካን ኣብ ሮማ፣ ኣብ ውሽጢ። ኣብ ሮማ። ቅኑዕ መልሲ። እዘን ሕቶ እዘን ናይ ቅድሚት ደሓን እየን። ንተኽለ ብርሃን እያ ቁሩብ ሸተት ኢላቶ። ሓራይ ናብ ካልኣይ ደረጃ ወይ ናብ ዘንቢል ቁጽሪ 2 ክንሰግር ኢና። ቁጽሪ ምረጽ። ቁጽሪ 3። 3። ከነንብባ ንውሕ ዝበለት እያ። ካብ 1802 ክሳብ 1848 ኣብ ዝነበረ ዓመታት ኣብ ከም ዓዲ እንግሊዝ፣ ሕቡራት መንግስታት ኣሜሪካን ፈረንሳን ዝኣመሰላ ሃገራት ካብ ዝተኣታተወ መሰረታዊ ሕግታት ዕዮ ኣብ ምንታይ ኣድህቦ ዝገበረ ነይሩ? ኣብ መሰል ናይ ሰዓታት ስራሕን ናይ ጥዕናን ውሕስነት ናይ ሰራሕተኛታትን ዘተኮረ እዩ ነይሩ። ቁሩብ እስኪ ወስኸላ። እታ ሰዓታት ስራሕ ጽቡቕ ኣለኻ፣ ንጽርቲ ኣምጺኻያ ኣለኻ። ኣብ መሰል ጥዕናን ውሕስነትን ሰራሕተኛታት፣ ከምኡ እውን ናይ ደቂ ኣንስትዮን ናይ ቆልዑን። ቆልዑን። ቅኑዕ መልሲ። ክንሪኣ ኢና እታ መልሲ። ኣዚርካ ኣዚርካ ኣምጺኻያ ኢኻ። ኣብ ድሕነትን ጥዕናን ከምቲ ዝበልካዮ ቆልዑን ደቂ ኣንስትዮን ሰራሕተኛታት ምግዳብ ሰዓታት ስራሕ ዝኣመሰለ መሰረታዊ መሰላት ሕግታት ክጸድቕ ጀሚሩ። ኣቶ ዮሃንስ ኣብ ካልኣይ ዘንቢል ቁጽሪ 5 ትኸውን ሕጂ እውን። ኣራይ፣ ቁጽሪ 5። እንታይ ኢኻ ትሰርሕ ኣቶ ዮሃንስ? እንዳ ኤሌክትሪክ። እንዳ ኤሌክትሪክ። ኣብኡ እንታይ ስራሕካ? ሕሳብ። ቢዝነስ ደሓን ዲኻ? ሕሳብ እየ። እሞ ምሳኻ ትኸውን እያ እዚኣ። ክንሪኣ ኢና። እታ ሕቶ ክነንብባ ኢና። ማሕበርነታዊ ስነ ሓሳብ ሒዛ ዝተበገሰት ትካል ክትከስብ ከም እትኽእል ዘመስከረ በዓል ዋኒን መን ይበሃል? ወይ እቲ ፋብሪክኡ እንታይ ዓይነት ፋብሪካ ሒዙ ነይሩ እንተ ደኣ ነጊርካና እውን ከም መልሲ ክንሕዛ ኢና። እታ ስም ልክዕ ዘይክትመጽእ ትኽእል እያ። ኣይሓዝኳን። እዋ፣ በርትዕ ኢላ እያ። ክንሪኣ ደሞ እታ መልሲ። ኣብ ኒው ላናርክ ስኮትላንድ ማለት እዩ፣ ፋብሪካ ዓለባ ዝውንን ዝነበረ ሮበርት ኦውን ይበሃል። እታ ማሕበርነታዊ ስነ ሓሳብ ሒዛ ከም ትዕወት ሓንቲ ትካል ዝረኣየ ሰብ ተባሂሉ ኣብ ታሪኽ ይጥቀስ ማለት እዩ። ስለዚ ናብ መሓመድ ዓሊ ክንከይድ ኢና። ሕራይ። ቁጽሪ 6። ብዛዕባ ሃገራዊ ኮንፈደሬሽን ሰራሕተኛታት ኤርትራ ትፈልጦ ነገራት ብዙሕ ድዩ ደሓን እዩ? ብዙሕ እዩ። ብዙሕ ትፈልጥ ኢኻ? ኣባል ዲኻ? ኣባል እዩ ኩሉ ሰራሕተኛ፣ ሓቀይ? ሰራሕተኛ መንግስቲ እየ። ኣሃ። ከመይ ዓይነት ሰባት እዮም ኣባላት ሃገራዊ ኮንፈደሬሽን ሰራሕተኛታት ዝኾኑ? ኣብ ታሕቶ ኣይኮነትን ዘላ። ኣዎ፣ ተረዲኒ። ሓፈሻዊ። ሃገራዊ ኮንፈደሬሽን ሰራሕተኛታት ኣብ መሰረታዊ ማሕበራት ተመዲቦም፣ ድሕሪኡ ኣብ ፈደሬሽናት ተመዲቦም ኣብ ትሕቲ ኮንፈደሬሽን ዝጠቕለሉ እዮም። እሞ እዚኣስ ክትምልሳ እያ። ክንሪኣ ኢና። ናብታ ሕቶ ክንሰግር። ሃገራዊ ኮንፈደሬሽን ሰራሕተኛታት ኤርትራ መዓስ ተመስሪቱ? ዕለት፣ ወርሒ፣ ዓመተ ምህረት ጥቐስ። ዕለት 11 መስከረም 1994 ኮንፈደሬሽን ስለ ዝኾነት። እስከ ካልኣይቲ ዕድል ክበካ። ካልኣይቲ ዕድል፣ እታ ዓመተ ምህረት ጽቡቕ ኣለኻ። 94 እያ። መጋቢት። መጋቢት ኣይኮነትን። ሕጂ እተን ወርሒ ኩለን ከይትበጽሐን ኣብዚኣ ክንውድእ። ስለዚ እታ ነጥቢ ክንደይ ክንቦ? እታ ዓመተ ምህረት ፈሊጥዋ እዩ። ፍርቂ ነጥቢ ተዋሂብካ ኣለኻ። ኣረ መሓመድ ዓሊ፣ ነመስግነካ። ናብ ዘንቢል ቁጽሪ 3 ክንሰግር ኢና። ተኸለ ብርሃን፣ ናባኻ ኢና። ኣረ፣ ቁጽሪ 3 ሕጂ። ቁጽሪ 3 ሕጂ። ሕጊ ዕዮ ኣለና ሓቀይ። ኣብቲ ሕጊ ዕዮ ኸዓ ዓናቕጽ ኣለዎ። ንዑ ትምልከት እያ እዚኣ። ኣንቢብካያ ትፈልጥ ዲኻ? ርኢኻያ ኣለኻ? ኣረ። ስለዚ ናብታ ሕቶ ክንሰግር ኢና። ውልቃዊ ናይ ስራሕ ክርክር ዝበሃሉ ሰለስተ ክርክራት ጥቐስ። ካብ ዝበሃሉ ሰለስተ ክርክራት፣ ብዙሓት እንድዮም፣ ግን ሰለስተ ጥቐስ። ኣብ መንጎ ናይ ውዕል ስራሕ ዝፍጠር ክርክር ክጋጥም ይኽእል እዩ። ወይ እውን ኣብ ኣስራሒ ንሰራሕተኛኡ ካብ ቦታ ክቃምቕ እዩ ዝብል ግዜ ዘጋጥም ናይ ኣበል ወይ ናይ ካልእ ጥቕማ ጥቕሚ ከጋጥም ይኽእል እዩ። ወይ እውን ኣብ ናይ ብዝሒ ስራሕ፣ ዓይነት ስራሕ እውን፣ ዓይነት ስራሕ ኣብቲ ሰራሕተኛ ዝኣተዎ ውዕልን ተወሳኺ ስራሕ እንተ ደኣ ካልእ ክህቦ ጀሚሩ ወይ ክህቦ እንተ ደኣ ዘልዩ፣ ኣብኡ እውን ከጋጥም ይኽእል እዩ። ኣብ ስምምዕ ማለት እዩ። ኣብ ናይ ውሕስነት፣ ኣብ ናይ ጥዕና ዝኣመሰሉ ጥቕማ ጥቕሚ ነቲ ሰራሕተኛ ማለት እዩ። ወይ እውን ናይ ምዕጻው ስራሕ፣ እቲ ኣስራሒ ነቲ ሰራሕተኛኡ ብግቡእ ኣብ ዘይሕዘሉ ወይ ንብረት ናይቲ ኣስራሒ እውን እቲ ሰራሕተኛ ብግቡእ ዘይጥቀመሉ። ኣነ ኣብቲ ኣትዩ ዘሎ ኣብዚ መልሲ ተዋሂቡና ዘሎ፣ ደያኑ ናባኹም ክገድፋ ትሓይሽ መስለኒ። እታ መልሲ ክንሪኣ በል ቅድም። ኣራይ። እታ መልሲ ክንሪኣ ኢና። ሓደ ንናይ ስራሕ ምስጓጉን ንናይ ዲሲፕሊናዊ ስጉምትታትን ዝምልከቱ ክስታት፣ ንምቁራጽ ስራሕ ዝምልከቱ ክስታት፣ ንሰዓታት ስራሕን ደሞዝን ንኻልእ ክፍሊታትን ዕረፍትን ዝምልከቱ ክስታት፣ ንምሃብ ናይ ስራሕ ምስክር ወረቐት ዝምልከት ክስታት፣ ንናይ ስራሕ ጉድኣት ዝምልከት ክስታት እያ ትብል። ስለዚ ሓንቲ መሊሱ ኣሎ። ክንደይ ነጥቢ እሞ ክንቦ? ኣርባዕተ ዲኹም ትሕዙ ዘለኹም? ሓንቲ ነጥቢ ተዋሂባትካ ኣላ ተኽለ ብርሃን። ዓራይ ናብ ኣቶ ዮሃንስ ኣብ ዘንቢል ቁጽሪ 3። ቁጽሪ 3፣ ቁጽሪ 10። 10። እዚኣ እውን ምስ ሕጊ ምትእስሳር ኣለዋ መስለኒ፣ ክንሪኣ ኢና ከነንብባ። ካልእ ስምምዕ እንተዘይሃልዩ፣ ኣስራሒ ወይ ትካል ኣብ ዝኾነ እዋን ወሳኒ ጥቕሚ ናይቲ ትካል ኣብ ዝጠልቦ፣ ንሓደ ሰራሕተኛ ደሞዝን ደረጃን ከየጉደለ ካብቲ ዝተቖጽረሉ ስራሕ ናብ ካልእ ስራሕ ክቕይሮ ይኽእል ዶ? እዚኣ ሕጂ ሓንቲ ዓድል እወ ወይ ኣይፋል ስለ ዝኾነት። እወ። እወ። ቅኑዕ መልሲ። እወ። ክቐይሮ ይኽእል እዩ። ኣገዳሲት እታ ነጥቢ ሓቀይ። ካልእ ስምምዕ እንተዘይሃልዩ፣ ኣስራሒ ወይ ትካል ኣብ ዝኾነ እዋን ወሳኒ ጥቕሚ ናይቲ ትካል ኣብ ዝጠልቦ ንሓደ ሰራሕተኛ ደሞዝን ደረጃን ከየጉደለ ካብቲ ዝተቖጽረሉ ስራሕ ናብ ካልእ ስራሕ ክቕይሮ ይኽእል እዩ ማለት እዩ። እዚ ኸዓ ገጽ 16 ዓንቀጽ 15 ምቕያር ቦታ ኣብ ዝብል ሰፊሩ ኣሎ። ሓራይ መሓመድ ዓሊ። ሓራይ። ኣብ ዘንቢል ቁጽሪ 3 ቁጽሪ ምረጽ። ቁጽሪ 2። ያው ካብ ብዙሕ ክትምልሳ ኢኻ፣ ክንሪኣ ኢና። ብኣስራሒ ዝፍጸሙ በደላት ዕዮ፣ ካብ ዝፍጸሙ በደላት ዕዮ ሰለስተ ጥቀስ። ብዙሓት እንድዮም፣ ሰለስተ ጥቀስ። ሓደ ብዘይ ኣገባብ ምስጓግ ወይ ድማ ክሳይ እዚ ብዘይ ናቱ ጌጋ ግዴታታቱ እንዳገበረ ኣብ ልዕሊኡ ብዘይ ግቡእ ካብ ስራሕ ምብራር ማለት እዩ። ካሊእ እስትሕጋግ ዘይምሃብ፣ ኣብ ዘይክፈሎ ሕልፊ ሰዓታት ምስራሕ፣ መሰላቱ ዘይምሕላው፣ ካሊእ ኣብቲ ትካሉ ውሑስ ዝኾነ ከባቢ ወይ ድማ ውሑስ ዝኾነ ስራሕ ዘይምፍጣር፣ ነቲ ስራሕ ዝተዋህቦ ስራሕ መሳለጥያታት ወይ ድማ ጥረ ነገራት ዘይምቅራብ፣ ከምዚታት ይመስል። ክንሪኣ ኢና እታ መልሲ እሞ ድሕሪኡ ደያኑ ክውስኽ ክእል እየ ምናልባት። ሓራይ ወስኽ። ሓራይ ነቲ ኣስራሒ ኣብቲ ንሱ ዝኣተዎ፣ ኣብቲ ሓበራዊ ውዕል ዝኣተዎ ብናቱ ቁጽጽራትን ካብቲ ናቱ ቁጽጽራት እንተ ደኣ ዘይወጺኡ ኣብ ልዕሊኡ ጸቕጢ ምግባር ማለት እዩ። ሓራይ ክንሪኣ ኢና። ሓራይ። እታ መልሲ፣ ንሰራሕተኛ ብኣዋጅ ሕጊ ዕዮ ካብ ዝተወሰነሉ ሰዓታት ንላዕሊ ክሰርሕ ምግባር፣ ሰሙናዊ ዕረፍቲ ወይ ንዕረፍቲ ህዝባዊ በዓላት ምጥሓስ፣ ሰብኣዊ ክብሪ ሰራሕተኛ ምጥሓስ፣ ቦታ ስራሕ ንመስርሕ ስራሕን ንድሕነትን ጥዕናን ሰራሕተኛ ውሑስ ዘይምግባር፣ ሰራሕተኛ ብሞይኡ ክስልጥን ዘይምግባር። 3 ነጥቢ ካብ 4። ሓራይ፣ ሃኔልና። ሓራይ፣ ናይ መወዳእታ ሕቶታትኩም ኣብ ዘንቢል ቁጽሪ 4። ሓራይ፣ 5። 5። ሓራይ፣ ከነንብባ ኢና እዚኣ። ካብ ቀንዲ ምኽንያት ኣብ 1977 ዝተኻየደ ስትራቴጂያዊ ምዝላቕ ህዝባዊ ግንባር ካብ ኣፍ ደገ ኣስመራ ክልተ ዘርዝር። ኦኬ፣ ሓደ ናይ ሶቭየት ድጋፍ ነይሩ። ሕጂ ብወገን ህዝባዊ ግንባር ኢኻ ሕጂ ክትሓስብ ዘለካ፣ ብወገን ህዝባዊ ግንባር ዝነበረ ምኽንያት። ሓደ ጽቡቕ ኣለኻ። ሓንቲ መሊስካ ኣላ። ተወሳኺ እቲ ናይ ኣብ መንጎ ምስ ተሓኤ ዝነበረ እውን ሓደ ኬዝ ክኸውን ይኽእል እዩ። እንታይ ነይሩ ኣገዳስነት ናይ ምዝላቕ? እንታይ ጥቕሚ ነይርዎ? ከ ታሕቶ። ኦኬ፣ ኣብ ዝጥዕም ቦታ ከይድካ ነቲ ኣክንዲ እቲ ሚዛን ናይ ሓይሊ ናይ ጸላእስ ርዱእ እዩ ነይሩ። ምክንያቱ ናይ ሶቪየት ስለ ዝነበረ ንብረትካን ኣብ ሓደ ጥርኑፍ ቦታ ንምኻድ። እዋ፣ ቁኑዕ መልሲ፣ ቁኑዕ መልሲ። ኣብኣ ኣጠቓለል፣ ንምስታ ቀዳመይቲ እውን ስለ ትኸይድ ማለት እዩ። ሓይልኻን ንብረትካን ጠርኒፍካ፣ ኣደልዲልካን ረጊጽካ ክትከላኸለሉን ኣብ ትኽእል ጽኑዕ ቦታ ምዝላቕ፣ በቲ ሓደ ወገንካ ዘይተመጣጠነ ክሳራ ንምውጋድ፣ እታ ዘይተመጣጠነ ክሳራ ንምውጋድ ትብል እታ ዝጠቐስካያ እያ ማለት እዩ። ስለዚ ኣቶ ዮሃንስ፣ ናባኻ ንሰግር። ቁጽሪ ክንደይ? ዘንቢል ቁጽሪ 4። ክንከይድ ኢና። ቁጽሪ 5 ተሓቲታ እያ። ዘንቢል ቁጽሪ 4፣ ቁጽሪ 1። 1። ምርጫ እንድያ እዚኣ። ሓንቲ ዕድል እያ ዘላትካ። ክንሪኣ ኢና። ከምቲ ኣቐዲሙ ዝጠቐሶ፣ እቲ ኮንፌደሬሽን ነተን ፌደሬሽናት እዩ ዝእክብ፣ ሓቀይ? ስለዚ ምስኡ ምትእስሳር ኣለዋ፣ ክንሪኣ ኢና። ተሓቶ ቁጽሪ 1። ካብ ፌደሬሽን ሰራሕተኛታት ዘይኮነት መን እያ? ሀ ፌደሬሽን ማዕድንን ኬሚካልን፣ ለ ፌደሬሽን ጥሪትን ዘራእትን፣ ሐ ፌደሬሽን ወሃብቲ ኣገልግሎት፣ መ ፌደሬሽን ዓለባ ቆርበት። ፌደሬሽን ጥሪትን ዘራእትን። ቅኑዕ መልሲ። ፌደሬሽን ጥሪትን ዘራእትን ዝበሃል እውን የለን። እዎ፣ የለን። ኮርፖሬሽን እዩ። ኣራይ፣ ናብ መሓመድ ዓሊ ናይ መወዳእታ ሕቶ። ቁጽሪ 10። 10፣ ጽቡቕ ዕድል ምነየልካ። እዚኣ ዓመተ ምህረት እንድያ፣ ክልተ ዕድል እየ ክህበካ። ከነንብባ ኢና። ስርዓት ደርግ ን100,000 ዝኣኽሉ ድኻታት ኢትዮጵያውያን ሓረስቶት ብረት ብምዕጣቕ ዘበገሶ ብፕሮጀክት ራዛ ዝፍለጥ ፍሹል ወፍሪ መዓስ ዓመተ ምህረት ነይሩ? 1975። ሓንቲ ዕድል። 1976። ቅኑዕ መልሲ። ሓንቲ ወሲኻ ኣላ። ስለዚ ሰለስቲኹም ኣዚና ነመስግነኩም፣ የቐንየልና። ነጥብኹም ተታሒዙ ኣሎ። ምስቶም ናይ ካልኦት ኣወዳዲርና ክንጽውዓኩም ኢና እንተ ደኣ ማዕረ ነጥቢ ኣሎ። የቐንየልና። ኣሚር ዑስማን፣ መሓመድ ኪያር ኣሕመድ፣ ተኸስተ ኣብርሃ። ኣሚር ዑስማን ካብ ዞባ ሰሜናዊ ቀይሕ ባሕሪ፣ ካብ በዓል መዚ ወደባት ምጽዋዕ፣ መሓመድ ኪያር ኣሕመድ ካብ ኩባንያ ህንጻ ሰገን ዞባ ሰሜናዊ ቀይሕ ባሕሪ፣ ተኸስተ ኣብርሃ ድማ ካብ ሰላም ትካል ሓለዋ ዞባ ማእከል። ከመይ ነይሩ ውድድር? ደሓን እዩ። ኣንዲ ክርእየካ ጸኒሐ፣ ትምልሶ ጸኒሕካ ኩሉ። ኣንዲ ሓራይ ኣብ ዘንቢል ቁጽሪ 1። ቁጽሪ 11። ስፖርት ከመይ ኢኻ? ስፖርተኛ ትመስል። ደሓን እየ። ኣንዲኻ ኩዕሶ እግሪ ትከታተል ዲኻ? እዚ ናይ ፕሪምየር ሊግ ገለ? እዎ። ሪኢኻ ነይርካ ትማሊ ሰንበት? እዎ። ከመይ ነይሩ? ደሓን ዶ ነይሩ? ደሓን እዩ። ካብቶም ተዓጎሱ ዲኻ ዋላ? ኣርሰናል። ኣተወል ግን ከይዱ። ዓይና ዓሚትካ ትምለስ ሕቶ እያ በፂሓትካ ዓርከይ። ሻምፒዮን ፕሪምየር ሊግ ዓዲ እንግሊዝ 2024/25 መን ትበሃል? ኣላታ መቐፀልታ። ንመበል ክንደይ ግዜ ዋንጫ ዓቲራ? ኦኬ፣ ሊቨርፑል እያ። ሕጂ ንመበል 20 ግዜ እያ ማለት እዩ። ቅኑዕ መልሲ። ቅኑዕ መልሲ። ምስ ማን ዩናይትድ ከኣ ተመዓራርያ ኣላ። ሓራይ መሓመድ ኪያር፣ ናብ ዘንቢል ቁጽሪ 1 ቁጽሪ ምረጽ። 7። 7። ብቐጥታ ከንብበልካ ምርጫ እንድያ፣ ሓንቲ ዕድል እያ ዘላትካ፣ ከነንብባ ኢና። ፕሬዚደንት ኣሜሪካ ዶናልድ ትራምፕ ናብ ስልጣን ምስ መጸ፣ ወጻኢታት ንምድሓን ብዝብል ምኽንያት ንብዙሓት ሰራሕተኛታት ብኣሉታ ዝጸሉ ትካላት ናይ ምዕጻው ስጉምቲ ይወስድ ኣሎ። ካብ ዘፍረሰን ትካላት፣ ሀ USAID፣ ለ ባይቶ ኣሜሪካ፣ ሐ ቪኦኤ፣ መ ህን ሕን። ህን ሕን። ህን ሕን። ዩኤስኤይድ ቪኦኤ። ቅኑዕ መልሲ። ሓራይ ናብ ተኸስተ ኣብርሃ ክንከይድ ኢና። ኣብ ዘንቢል ቁፅሪ 1። ቁፅሪ 3። ቁፅሪ 3። ኣዝያ ጸኒልካ ስማዓ ኢኻ፣ ተጠንቂቕካ ክትምልሳ ፈትን። ሓንቲ እያ እታ ዕድል። መብርሂ ግን ክትህበላ ኢኻ። ክነንብባ ኢና። እንተ ደኣ እታ ሕቶ ዘይነጸረት ከነነጽራ ንኽእል ኢና። ደቂ ኣንስትዮ ጥራይ እየን ቆልዑ ክኣልያ ዝኽእላ። እዚ ሕቶ ጀንደር ድዩ ሕቶ ጾታ? ስለምንታይ? እታ ሕቶ ብዝላ። ደቂ ኣንስትዮ ጥራይ እየን ቆልዑ ክኣልያ ዝኽእላ። እዚ ሕቶ ጀንደር ድዩ ሕቶ ጾታ? ስለምንታይ? ሕቶ ጀንደር ኣይኮነን። ማይክሮፎን ተጠቐም። እታ ሕቶ እኮ ሕቶ ጀንደር ድዩ ሕቶ ጾታ እያ ትብል ዘላ። ወይ ሕቶ ጾታ ዲኻ ትብል ዘላ ሕጂ ማለት፣ ወላ ሕቶ ጀንደር ዲኻ ትብል ዘላ፣ ሓንቲ እያ። ሕቶ ጾታ። ሕቶ ጾታ። እዋ። ኣይኮነትን እታ መልሲ። እታ ሕቶ ኣይነጸረትልካን መስለኒ። ሕቶ ጀንደር እዩ እቲ መልሲ። ምኽንያቱ እንታይ ይብል ኣሎ? ደቂ ኣንስትዮ ጥራይ እየን ቆልዑ ክኣልያ ዝኽእላ። እዚኣ ጌጋ እያ። ምስ ተፈጥሮስ ርክብ የብሉን፣ ምስ ጾታ ርክብ የብሉን። ቆልዑ ክትኣሊ እንተ ደኣ ኮይንካ፣ ተባዕታይ ክትኮን ትኽእል ኢኻ፣ ጓል ኣንስተይቲ እውን ክትኣሊ ትኽእል እያ። ስለዚ እቲ ጉዳይ ናይ ጀንደር ሕቶ እዩ ማለት እዩ። እታ መረዳእታ ኣብዚኣ ንምፍጣር ዝመጸት ሕቶ እያ መስለኒ። ሕቶ ጀንደር እዩ፣ ምኽንያቱ ደቂ ተባዕትዮ ቆልዑ ክኣልዩ ባዮሎጂ ወይ ጾታ ኣይግድቦምን እዩ። ቆልዑ ናይ ምእላይ ተራ ኸኣ ክጻወቱ ይኽእሉ እዮም። ስለዚ እቲ ጉዳይ ናይ ጀንደር እዩ ማለት እዩ። ኣሚር፣ ናብ ዘንቢል ቁጽሪ 2 ክንከይድ ኢና። ቁጽሪ 11። 11። ሓራይ፣ ሃኮሰ ፈሊጥካ ኣለኻ፣ ጽቡቅ ጌርካ፣ ምስኡ ምትእስሳር ኣለዋ። ናብ ታሕቲ ክንሰግር ኢና። ቁጽሪ 11። ካብ ዕማማት ሃኮሰ ሰለስተ ጥቀስ። ማሕበር ሰራሕተኛታት ምሕያል፣ ማያዊ ዓቕሚ ማሕበር ሰራሕተኛታት ምሕያል፣ ዓቕሚ ትካላዊ ኣሰራርሓ ሃኮሰ፣ መጽናዕታዊ ጽሑፋት፣ ናይ ዝምድናታት፣ ስሉሳዊ ዝምድናታት ዕዮ ኣብ መንጎ ኣስራሕቲ፣ ሰራሕተኛ መንግስቲ፣ ኤግኤን፣ ከምኡ እውን ናይ ሃገራውን ኣህጉራውን ዞባዊ ርክባት ምክያድ ማለት እዩ። ብዙሓት እዩ። ቅኑዕ መልሲ። ሰለስተ ጠቒስካ ኢኻ። እተን መልሲ ግን ዘይተወደቡ ሰራሕተኛታት ምውዳብ፣ መሰል ሰራሕተኛታት ምሕላው፣ ድሕነትን ጥዕናን ሰራሕተኛታት ምሕላው፣ ስሉሳዊ ዝምድናታት ምሕያል፣ ሞያዊ ዓቕሚ ኣባላት ምምዕባል፣ ዝምድናታት ወጻኢ ምሕያል። ስለዚ ሰለስተ ጥቐስ እያ ነይራ፣ ምሉእ መልሲ። ሕራይ ናብ መሓመድ ኪያር። 7። 7። ካብዚኣ ደሓን እታ ሕቶ ብዙሕ፣ ኩለን እንድያ ትብል ዘላ፣ ኣነ ግን ኣጉድል ከብላ እየ። ሕራይ ከነንብባ ኢና። ኣብ ኤርትራ ክንደይ ፈደረሽን ሰራሕተኛታት ኣለዋ? መነመንከ ይበሃላ? ስመየን እንድያ ትብል ዘላ። ስለዚ ሰለስተ፣ ክልተ ዓበይቲ ሕቶ እየን ዘለዋ። ሕጂ እታ ምሉእ መልሲ እንተ ኣብታ ቀዳመይቲ መሊስካስ? ኩለን ክምልሰልካ። ኦ፣ በሳ። ንኺድ በል። ሓሙሽተ ፈደረሽናት ኣለዋ። ኣራይ። ፈደረሽን ምግብን መስተን፣ ፈደረሽን ዓለባ ቆርበት ሳእኒ፣ ፈደረሽን ኬሚካል ማዕድን ኢደ ስራሓት ህንጻ፣ ፈደረሽን ወሃብቲ ኣገልግሎት፣ ፈደረሽን መጓዓዝያን መራኸቢታት። እታ ናይ ፈደረሽን ምግብን መስተን ኣለዋ ተወሳኺ? ማየ ድበልኳ። ብኸመይ ድፈልጥ? ቅኑዕ መልሲ። ኣብዚ ዘርዚሮም ኣለዉ። እንታይ ኢሎም ኣለዉ? ብቁጽሪ 5 ማለት እዩ። ፈደረሽን ሰራሕተኛታት ምግቢ፣ መስተ፣ ሆቴላት፣ ቱሪዝም፣ ሕርሻን ትምባኾ ከዓ ኣለዋ ኣብዚኣ። ስለዚ ኩለን ኢኻ መሊስካየን። ፈደረሽን ሰራሕተኛታት ማዕድን፣ ኬሚካል፣ ህንጻን ሓፈሻዊ ስራሓትን፣ ፈደረሽን ሰራሕተኛታት መጓዓዝያን መራኸቢታትን፣ ፈደረሽን ሰራሕተኛታት ዓለባ ቆርበትን ሳእንን፣ ፈደረሽን ሰራሕተኛታት ወሃብቲ ኣገልግሎት። ነመስግነካ። ናብ ኣቶ ተኸስተ ከይድ ኢና። ኣብ ዘንቢል ቁጽሪ 2። ቁጽሪ 1። ቁጽሪ 1። እዚኣ እውን ጽን ኢልካ ምስማዕ ተድልያ እያ። ናይ ደቂ ኣንስትዮ ጉዳይ እዩ ዝመጻካ ንዓኻ። ከነንብባ ኢና። ቁጽሪ 1። እዋ። ቁጽሪ 1። ኣነ ኣይኮንኩን። እንዲያም ቁጽሪ 1። ኣብ ቀዳማይ ኢንዱስትሪያዊ ሰውራ ደቂ ኣንስትዮ ዝያዳ ደቂ ተባዕትዮ ኣብ ስራሕ ቀዳምነት ይወሃበን ነበረ። ስለምንታይ? ድገመለይ እስኪ። ኣብ ቀዳማይ ኢንዱስትሪያዊ ሰውራ ደቂ ኣንስትዮ ዝያዳ ደቂ ተባዕትዮ ኣብ ስራሕ ቀዳምነት ይወሃበን ነበረ። ስለምንታይ? ስራሕ ክኣትዋ እንከለዋስ ሓደ ወድን ሓንቲ ጓል ኣንስተይቲ እንተ ደኣ መጺኦም ነታ ጓል ኣንስተይቲ መርጹ ነይሮም። ስለምንታይ? ኣብቲ ቀዳማይ ኢንዱስትሪያዊ ሰውራ፣ ኢንዳስትሪያል ሪቮሉሽን ዝበሃል ማለት እዩ። ምናልባት ማዕርነት ናይ ደቂ ሰባት ንምስትኽኻልን ማዕረ ንምርኣይ ክኸውን ይኽእል። ካልኣይ ግን ልክዕ ልዕሊ ካብ 12 ሰዓት ስጋዕ 16 ሰዓት ይሰርሑ ስለ ዝነበሩ ልክዕ ካብኣቶም ዝያዳ ኸዓ ናይ ምስራሕ ሓላፊነት ይሽከማ እየ ዝብል ገምጋም ስለ ዝነበሮም ክኸውን ይኽእል እዩ። ኣይመለስካያን። ሓንቲ ዕድል ክበካ። እወ፣ ተባዕትዮ ይወሃቦም ነይሩ። እቲ ምኽንያት ከዓ ናይ ሓይሊ ካብ ደቂ ኖ፣ ኖ፣ ኖ። እታ ሕቶ ራይ ንደቂ ኣንስትዮ እዩ ቀዳምነት ዝወሃበን ነይሩ። ማዕርነት ደቂ ሰባት ንምርግጋጽ ዝሓሰብዎ ሓሳብ ክኸውን ይኽእል ኢለ ይሓስብ። ኣይኮነትን። ብኣንጻሩ እያ። ማዕርነት ኣይኮነትን እታ ጉዳይ። ክንሪኣ ኢና እታ መልሲ። ሓደ፣ ትሑት ደሞዝ ይሓታ ስለ ዝነበራ ኣብ ስራሕ ቀዳምነት ይወሃበን ነበረ። ያ፣ ስለዚ ብኣንጻር ዘን ዝበልካየን ስለ ዝኾነት እያ እታ መልሲ ክንሕግዝ ዘይከኣልና። ይቕሬታ። ዘንቢል ቁጽሪ 3 ክንከይድ ኢና። ኣሚር። ቁጽሪ 11። ከነንብባ ኢና እዚኣ። ካብ ውዕል ስራሕ ናይ ዝብገስ ክሲ ደረት ግዜ ክንደይ እዩ? እታ ሕቶ እንተ ደኣ ዘይነጸረት። ኣይነጸረትለይን ዘላ። ካብ ውዕል ስራሕ ናይ ዝብገስ ክሲ ደረት ግዜ ክንደይ እዩ? ከብርሃ ክፍትን እንድየ፣ ግን ዝያዳ እቲ ክስስ ክሳብ መዓስ ይወድቕ ማለት ድዩ? እዋ፣ ሓደ ክሲ ክምስረተሉ ዝግብኦ ግዜ ክንደይ እዩ? እንተ ደኣ እቲ ግዜ፣ ኣብ ዝግባእካ ክሲ ዘይመስረትካስ ክትከስስ ኣይትኽእልን ኢኻ ማለት እዩ። ከመይ ኣይመስለኒ? ካብ ሓደ ዓመት እዩ። ኣብ ሓደ ዓመት። ቅኑዕ መልሲ። ቅኑዕ መልሲ፣ እዋ። ካልእ ዝኾነ ውዕል እንተዘይሃልዩ፣ ብመሰረት ኣዋጅ ሕጊ ዕዮ፣ ካብ ክሕተተሉ ዝግባእ መዓልቲ ክሳብ ሓደ ዓመት ምስ ዘይሕተት ትርፍ ይኸውን። ስለዚ ሓደ ዓመት ይኸውን ማለት እዩ። ገጽ 95 ዓንቀጽ 148.1 ኢሎም ኣለዉ ማለት እዩ። ስለዚ ሓደ ኣብ መንጎ ስራሕን ሰራሕተኛ እንተ ደኣ ሓደ ጸገም ኣጋጢሙ፣ ቀልጢፉ ክሲ ክምስረት ኣለዎ እያ ተስምዕ መስለኒ። እንተ ደኣ ደንጒኻ ዓመት እንተ ደኣ ጸኒሕካ፣ እቲ ክስኻ ቅቡል ኣይከውንን እዩ ማለት እዩ። ኣብ ሕጊ ዕዮ ኢና ንብል ዘለና ማለት እዩ። የቐንየልና። ሓራይ፣ መሓመድ ኪያር። 7። 7። ኣብ ቁጽሪ እዚኣ ጥንቅቕ ኢልካ መልሳ፣ ከነንብባ ኢና። ግዝያዊ መንግስቲ ኤርትራ ኣብ ጽባሕ ናጽነት ኤርትራ ኣስራሕትን ሰራሕተኛታትን ዝዋስኡሉን መንግስቲ ዝከታተሎን ኣዋጅ ሕጊ ዕዮ ከም ዝኣወጀ ዝፍለጥ እዩ። ቁጽሪ ኣዋጅ ጥቐስ። 8/1991። ቅኑዕ መልሲ። ኣዋጅ ሕጊ ዕዮ ቁጽሪ 8/1991። ሓራይ ኣቶ ተኸስተ። 6። ቁጽሪ 6። ሓራይ ከነንብባ ኢና። ጠቕላሊ ማሕበር ማለት እንታይ ማለት እዩ? ጠቕላሊ ማሕበር ማለት ናይ ኩለን እኽብካብ ማሕበራት፣ ዝተፈላለዩ ማሕበራት ኣጠቓሊሉ ዝሓዘ ማሕበር ማለት እዩ። እወ፣ እታ መሰረት ነገር መሊስካያ ኣለኻ። እተን ማሕበራት ከክንደይ ሰብ ክህልወን ኣለዎ? እተን ንኣሽቱ ማለት እዩ፣ እተን ዝጠቕለላ ዘለዋ። ካብ ነፍሲ ወከፍ ማሕበር ብናተይ ዋላ ሓደ ሰብ ሃልዩውን ካብ ኩሎም ወከልቲ ሃልይዎንሲ ብማሕበር ትሕቲ ክንደይ ክኾን ኣለዎ እቲ ቁጽሪ? 20። ትሕቲ 20። ቅኑዕ መልሲ። እታ ፍልጠት ስለ ደላትካስ ኢና መብርሂ ክንገብረላ ጸኒሕና ማለት እዩ። ኣብ ነፍሲ ወከፍ ካብ 20 ንታሕቲ ሰራሕተኛታት ኣብ ዘለወን ተመሳሳሊ ንጥፈታት ዘካይዳ፣ ተመሳሳሊ ንጥፈታት ትብል ኣላታ፣ ዝተፈላለያ ትካላት ዝሰርሑ ሰራሕተኛታት ብሓባር ዘቕምዎ ማሕበር ማለት እዩ። ስለዚ ኣብ ዝተፈላለያ ትካላት ዝሰርሑ ተጠርኒፎም ሓደ ማሕበር ክገብሩ እንከለዉ እያ ተስምዕ ማለት እዩ። ናይ መወዳእታ ሕቶታትኩም እየን። ኣሚር ናባኻ ኣብ ዘንቢል ቁፅሪ 4። 11። 11። ምስ ታሪክ እንድያ ምትእስሳር ዘለዋ ከነንብባ ኢና። ንመኸተ ሻድሻይ ወራር ዝካየድ ዝነበረ ምድላዋት ንምግላጽ ብተጋደልቲ ህዝባዊ ግንባር ሓርነት ኤርትራ ልሙድ ዝነበረ ጭርሖ እንታይ ነይሩ? ዝመፀ ይምፃእ ወራሪ ኣብ ታሪክ ሰውራ ሓራሪ ዝብል ጭርሖ ነይሩ። ኣብ ምንታይ ሰውራ? ዝመፀ ይምፃእ ወራሪ፣ ሓንሳብ ድምፂ። ዝመፀ ይምፃእ ወራሪ ኣብ ባርዕ ሰውራ ሓራሪ። ደርፊ እውን ኣላ ሓቀይ? ናይ ተስፋይ መሓሪ ፍሒራ። ዝመፀ ይምፃእ ወራሪ ኣብ ባርዕ ሰውራ ሓራሪ። ቁኑዕ መልሲ። ሓራይ፣ ናባኻ ከይዲና መሓመድ ኪያር። 7። ቁፅሪ 7። እዚኣ እውን ናይ ግዜ እያ በፂሓትካ ደላ፣ ግን ሓያል ኢኻ ብግዜ ስኻ ከነንብባ ኢና። ስርሒት ምድምሳስ ውቃው እዝ ኣብ ግንባር ሰሜናዊ ምብራቕ ሳሕል ማለት እዩ፣ መዓስ ተኻይዱ? 23 መጋቢት 1974 ወይ 23 ለካቲት። ደሓን ካብ መጋቢት ኣይትውፃእ። ኣብታ ዕለት ጥራሕ ዓመትካ ጽቡቕ ኣላ። 22 መጋቢት። ካብ ክሳብ ክንዲ ዝበለኒ እሞ? ኦኬ፣ ካብ 19 ክሳብ 23 መጋቢት። ከም ሙሉእ መልሲ ክንሓስባ ኢና። እታ ዕለት ካብ 19 መጋቢት ክሳብ 21 መጋቢት 1984 እያ። ሓቀይ ዶ? እዚኣ ትግባእ እያ ሙሉእ መልሲ። ኣዋ፣ ኧረ። ደያኑ ካልእ ተደይ ተቃዊሞም ማለት እዩ። እታ ዕለት ቁሩብ ከምዚ ክትገብራ፣ ደሓን እያ። ምኽንያት 22 ከ ኢልካ ስለ ዝነበርካ። ግን ኣይንረሳዕ እያ እዚኣ ማለት እዩ። ሓራይ፣ ተኸስተ ናይ መወዳእታ። 9። 7። 9። 9። ሓራይ። 7። መፅሓፍቲ ደሓን ዲኻ ተንብብ ዲኻ? ፍትኒ። ሓራይ። ምስ መፅሓፍ ምትእስሳር ኣለዋ ክነንብባ ኢና። ኣብ ሓራ መሬት ኤርትራ ኣብ ዝተኻየደ ቀዳማይ ውድድር ስነ ጽሑፍ መኸተ ብዘርእስታ መጽሓፍ ቀዳማይ ዝወፀ ኤርትራዊ ደራሲ መን ይበሃል? ኣላዛር ነው ያቡሽ። ላላ። ኣቕርብ ኣብላታ ማይክሮፎን። ሕቶ እስኪ ድገመለይ። ኣብ ኣብ ሓራ መሬት ኤርትራ ኣብ ዝተኻየደ ቀዳማይ ውድድር ስነ ጽሑፍ መኸተ ብዘርእስታ መጽሓፍ ቀዳማይ ዝወፀ ኤርትራዊ ደራሲ መን ይበሃል? ተስፋዬ። ኣይኮነን። ክፈልጦ ኣይከኣልኩን። ኣይፈለጥካን። እወ። ሰሎሞን ድራር እዩ። ሓራይ የቐኒልና። ሄሎ፣ መርሓባ፣ ሰላም። ሄሎ።